أثناتيوس مسكيرلوس تبعد يسكروس بصآن هواريات قدامو سينادوس قدد زي بالله فصم زي تحدث توادو دابلو أعفيرو مديابلوس በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በመጀመሪያ ሎለ ባህሪ እግዚአብሔር አምላኽና ክሳብ ዝዕለዚ ስለዝሓለወና ዕድመ ንስሓ ስለዝሃበና ነዓና ነቶም ሓጣን ምስ ጻድቃን ፀሓይ እንዳብረቐ ዝናብ እንዳዝነመ ስለዝጓስየና ስሙ ብልሳን ኩለን ፍጥረታቱ ዝኸበረን ዝተመስገነን ይኹን አሜን። እግዚአብሔር አምላኽና ስሙ ዝኸበረን ዝተመስገነን ይኹን። ቅድስት ድንግል ማርያም ወላዲተ አምላክ ምኽንያት ድሕነት፣ ቅዱሳን መላእክት፣ ቅዱሳን አቦታት ኩሎም እግዚአብሔር አምላክ አቂድምኡ መበስ ረኺቦም ጸጋን ተፈታውነትን ክብርን ተዓዲሎም እሞ እግዚአብሔር ከም ዘኽበሮም መጠን ናይ ጸጋ ምስጋና ኩላቶም ይብጽሐዮም። ራይም በአር ለሙን ከም ፍቃድ እግዚአብሔር አምላኽና እንዛረረበሉ ንመሃረሉ ትምህርቲ ብዛዕባ ሰሙነ ሕማማት ኮይኑ ካብቲ ናይ ሰሙነ ሕማማት ውሽጢ ድማ ተኻልኣይቲ መዓልቲ ብዛዕባ ሰሉስ ክኸውን እዩ። እግዚአብሔር አምላኽና ኣብ ማእከልና ተረኺቡ ከጸናንዓና ኣብ ማእከልና ተረኺቡ ከነቃቅሐና ናቱ ቅዱስ ፍቃድ ይኹን። ልብ ልድያ ዝኸፈተ አምላኽና እግዚአብሔር ለሙን ንዓና ልብና ይኽፈት። እዛ መዓልቲ እዚኣ ማለት ሰሉስ አይሁዳውያን ብትምህርቲ ጎይታ ኩሉ ግዜ ይቐንኡ ብምንባሮም ኩሉ ሰብ ድማ ይዕዘቦ ኣሎ ብምባል ይሓሙስ ስለዝነበሩን ኣብ ቅድሞኦም ከቢድ ዝመስሎም መስቀላዊ ሕቶታት ብምሕታት ጎይታ ምስ ገዛእቲ ዓለምን ህዝብን ከባእስዎ ተንኮል ካብ ምእላም ፈተነ ካብ ምፍታን ዓዲ ውዒሎም ኣይፈልጡን እዮም። ኣብዚ ናይ መወዳእታ ሰሙን ፋሲጋ ንምኽባር ናብ ኢየሩሳሌም ምምፁ ኣይተርፍን። ብዙሕ ህዝቡን ብትምህርቱን ተኣምራቱን ይስዕቦን ይኣምኑን ኣሎ። ንሕና ኸ ንመን ሒዝና ክንተርፍ ኢና? ኣብ ትምህርቱ ድማ ንግብርታትና የቃልዑሎ ብምባል ኣዝዮም ተቆጢዖምን ተሸቂሎምን ነበሩ። በዚ መሰረት እምበኣር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዓብይ ክብሪ ሆሳኢና ንወዲ ዳዊት ብስም ኣምላኽ ዝመጽእ ብሩኽ እሞ ሆሳኢና እንዳበሉ ብህፃናትን በአይማን ብታንያን እንዳተመስገነ ናብ ቤት መቅደስ ምእታውን ነታ መሻቀጥን መናገድን ገይረማ ዝነበሩ ቤት መቅደስ ዕዳጋታቶም ገላዊጡ ስለዝሰጎጎምን ብጭጉራፍ ገይሩ ብውርደት ስለዘባረሮምን ከምኡውን ሓቀኛ ዕላማ ቤት መቅደስ ድማ ብምንጋር ነትኽፍእ ግብሮም ስለዘጋሃደን ስለዝወቀሶምን ኣዝዮም ተሻቂሎምን ኣዝዮም ከዓ ተቆጢዖምን ነበሩ። ስለዚህ ኸኣዩ አይሁዳውያን ሊቃውንቲ ካህናትን ዓበይቲ ህዝብን ነቲ ምኽሪ ሞት ክሕግዞም ዝኽእል ዝበልዎ ነገር ክሰርሑን ምኽንያት መኽሰሲ ከናድዩን ሓዲሮምን ንጽባሒቱ ማለት ሰሉስ ሕቶታት ሓተቱ። እቲ ሕቶ እንታይ እዩ ዝብል አይሁዳውያን ካህናትን ሊቃውንትን አይሁድን ዓበይቲ ህዝብን ተኣኪቦም ነዚ ሕቶ እዚ ንጎይታናን ንኣምላኽናን ንመድሓኒናን ንኢየሱስ ክርስቶስ ሓተትዎ። እቲ ሕቶ ድማ ከምዚ ይብል፣ ብናይ ስልጣን እዚ ትገብር ኣለኻ እዚ ስልጣንስ መን ሃበካ በለዎ። ማቴዎስ ወንጌል ምዕራፍ 21 ካብ ፍቅዲ 23 ክሳብ ፍቅዲ 27፣ ማርቆስ ወንጌል ምዕራፍ 11 ካብ ፍቅዲ 27 ክሳብ 33፣ ሉቃስ ወንጌል ምዕራፍ 20 ካብ ፍቅዲ 1 ክሳብ ፍቅዲ 8። እምበኣር ሊቃውንቲ አይሁድን ዓበይቲ ካህናትን ጸሓፍትን ተኣኪቦም ናይ ሊቃውንትን ካህናትን ነዚ ሕቶ እዚ ንጎይታናን ንኣምላኽናን ንመድሓኒናን ኢየሱስ ክርስቶስ ሓተትዎ። በዚ ሕቶ እዚ መኽሰሲ መታን ክረኽብሉ ነቲ ዝሓስብዎ መከራን ሽግርን ስቅያትን መታን ከውርድሉ በዛ ካብ ሆሳኢና ሳልሰይቲ መዓልቲ ናይ ሰሙነ ሕማማት ድማ ካልኣይቲ መዓልቲ ዝኾነ ሰሉስ ነዚ ሕቶ ዘቕረብሉ ነቲ መስቀላዊ ሕቶኦም ክምልስ ከሎ ብናተይ ስልጣን እየ ዝገብር እንተበለና ምስ ሮማዊ መንግስቲ ክነብኣሶ ኢና ዝብል ምኽንያት ነበሮም። ምክንያቱ ኣብቲ ግዜቲ ገዛእቲ ናይ እስራኤላውያን ወይ ድማ ገዛእቲ ናይቲ ሃገር ዝነበሩ ሮማውያን ስለ ዝነበሩ
ጎይታናን አምላኽናን መድሓናን ኢየሱስ ክርስቶስ ኣብ ቤት መቅደስ ኣትዩ ጭጉራፍ ገይሩ ነቶም ሸቃጦን ነቶም ኣብኡ ዝነበረ ኩሉ ስለዚ ገላወጦን ንዓቶም ድማ ብጭጉራፍ እንዳጨርገፈ ነተን እንስሳን ርግቢትን ኩለን ንደገ ስለዘውፅአ ንዓቶም ስለዝወቀሶም እዚ ተግባር እዚ ስልጣን እዚ ብኸመይ ትገብር ኣለኻ መን ከስልጣን ሂብካ ኢሎም ምስ ሓተትዎ ጎይታ እንተደኣ ብገዛእ ርእሰየ ዝገብር ዘለኹ ኢሉ መሊሱሎም ንሳቶም ከዓ ናብ ቤተ መንግስቲ ናይ ሮማ ከይዶም ምስቲ ገዛእ ህዝቢ ምስቲ ገዛእ ናይቲ ሃገር መጠን ከበኣስዎ ዝገበሮ ክፍኣት እዩ ምክንያቱ ከም ዝተባህለ ዕዳጋን ንግድን ክተክልን ክነቅልን ዝኽእል ብከምዚ ዓብ ምስጋና ክምስገን ዝግብኦ ንጉስ ክኸውን ኣለዎ ምባል እዩ ነገስታት ድማ ብስልጣኖ ዝመፅእ ከምዘይፃወርዎ ርድእ ነገር ምዃኑ ኣብ ልደት ጎይታ ብሄሮድስ ተቐትሉ 144,000 ህፃናት ምስክር እዩ ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ደብረ ዘይቲ ካብ ቤተፋጌ ካብ ቢታንያ ብዙሕ ህዝቢ ተኣኪቡ ወሳይና ንወዲ ዳዊት ወሳይና ብስም እግዚኣብሔር ዝመፅእ ብሩኽ እዩ እንዳበሉ ናብ ቤተ መቅደስ ኢየሩሳሌም ዘብፅሕዎ ከምዚ ዓይነት ነገር ዝፍፀመሉ ከምዚ ዓይነት ምስጋና ዝቐርበሉ ብክብሪ እንዳተዓጀበ እተን ተፃዒንወ ዝነበረ ኣዱግ ክዳኖም እንዳገዝገዙ ቀቂን መተን ኣዱግ ስየ እንዳነስለሱ ብክብሪ ናብ ኢየሩሳሌም ዘእትውዎ እዚ ንጉስ ክኸውን ኣለዎ ስለዚ ከምዚ ዓይነት ተግባር ዝፍፀመሉ ንጉስ ስለዝኾነ ነዚ ኣብ ቤተ መቅደስ ኣምላኽ ኣትዩ ዝገበሮ ነገር ከኣኒ ብናይ መን ስልጣን ከም ዝገበሮ ክንሓቶ ኢና ብናተይ ስልጣን እንተደኣኢሉ እዚ ስልጣን እዚ ናይ ንጉስ ዳኣ እምበር ናይ ካልእ ክኸውን ስለ ዘይክእል ብቐጥታ ምስ ሮማዊ ንጉስ ምስ ገዛእ ህዝቢ ክነብኣሶ ኢና ድሕሪ እቲ ንሓዝቦ ነገር ክንገብር ኢና ብዝብል ሓሳብ ነዚ ሒዞም እዮም ኣይሁዳውያን በዛ ዕለት እዚኣ በየናይ ስልጣን እዚ ትገብር ኣለኻ እዚ ስልጣንስ መን ሃበካ ኢሎም ነዚ ሕቶ እዚ ዘቕረብሉ ማለት እዩ ነገስታት ማዕረ ክንደይ ብስልጣኖም ዘይደራደሩ ምዃኖም ከዓ ኣቐዲሙ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቤተልሔም ምስ ተወልደ ብዛዕባ ልደት ናይ ክርስቶስ ኣብ ቤተልሔም ብዛዕባ ኢየሱስ ክርስቶስ ኣብ ቤተልሔም ምውላዱ ብሰብኣ ሰገል ናይ ሄሮድስ ምስተሓተተን ምስተሓበረን በሰዓ እዚ ሄሮድስ ንጉስ ኣብ ማእከል እቶም 144,000 ክረኽቦ ስለ ዝኽእል ኢሉ ብጭካነ ከም ዝሓረዶም ኣብ መጽሓፍ ቅዱስ ሰፊሩሎ ብናቶም ሓሳብ ድማ ጎይታ ካብ ምድራውያን ነገስታት ኣይኮነን ክህነት ካብ ዝግብኦም ለዋውያን ድማ ኣይኮነን ብኸመይ ደኣ ዕዳጋና ክብትን ሕግን ትእዛዝን ዘለዎ ትምህርቲ ክምህር ከምኡውን ተኣምራት ክገብር ዝኽእል እናበሉ እዮም በየናይ ስልጣን ክገብር ከም ዝኽእል ክፈልጡ ደልዮም ብተንኮል ክፍኣት ፍሒሶም ናብኡ ዝመፁ ንሱ ግና ልብን ኮላሊትን ዝምርምር ኣምላኽ ስለ ዝኾነ ከም ወትሩ ክፍኣቶም ፈሊጡ ሕቶኦም ብሕቶ መሊሱ ኣሕፈሮም እቲ ቃል ከዓ ከምዚ ይብል ጥምቀት ዮሃንስ ካበያ ካብ ሰማይ ዶ ወይስ ካብ ሰብ በሎም ንሳቶም ድማ ንሓድሕዶም ተዘራሪቦም ካብ ሰማይ እንተበልናዮ ከመይ ደኣ ዘይኣመንኩምዎ ክብለና እዩ ካብ ሰብ እንተበልናዮ ከዓ ንዮሃንስ ኩሎም ከም ነቢይ ቆፅርዎ ኣለዎ እሞ ንህዝቢ ንፈርሕ ስለዚ ኣይንፈልጥን ንበሎ ኢሎም ኣይንፈልጥን ክብሉ መለስሉ ረእይዎ ሕጂ ዝኽፍኣት ነገር ንሳቶም በተደረጅኦም ብኣተሓሳስብኦም ብወቕዓቶም ነዚ ነገር እዚ ለይትን መዓልትን ሓሲቦም ኣውሪዶም ኣደይቦም ከምዚ ዓይነት ተግባር ዝገብር ብኽብሪ ብምስጋና ናብ ኢየሩሳሌም ተዓጅቡ ዝኣቱ ክምህር ከሎ ድማ ብስልጣን ዝምህር ኣብ ቤተ መቅደስ ኣምላኽ ኣቲኻ ብስልጣኑ ነቶም ኣብኡ ዝነበሩ ሰጉቅ ንዓና እውን ዝግስጽ ብጀይካ ስልጣን ዘሎ ንጉስ ካልእ ክኸውን ስለ ዘይግብኦ ስለዚ እዚ ዓይነት ተግባር ብናይ መን ስልጣን ይገብሮ ከም ዘሎ ነዚ ስልጣን እዚ ከመን ከም ዝሃቦ ንሕተቶ ኢሎም ዝዕለት እዚ መፅኦም ሓተትዎ ስለዚ ንሳቶም ብኽፋት ከም ዝመፁ ኣቐዲሙ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልብን ኮላሊትን ዝምርምር ኣምላኽ ስለ ዝኾነ ንሱ እውን በዚ ነገር እዚ ሕቶ ሓተቶም እንታይ እዩ ዝብል ከም ዝበልናዮ ጥምቀት ዮሃንስ ከይኻበያ ካብ ሰማይ ዳ ወይስ ካብ ሰብ በሎም ንሳቶም ከዓ ነዛ ሕቶ እዚኣ ተመራሚሮም ተባሂሉ ካብ ሰማይ እንተበልናዮ ንምንታይ ዘይተቐበልኩሞ ንምንታይ ዘይኣመንኩሞ ክብለና እዩ ካብ ሰብ ተበልናዮ ድማ ንዮሃንስ ኩሎም ከም ነቢይ ቆፅርዎ ስለ ዝኾኑ ንህዝቢ ንፈርሕ በሉ ድሕሪ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንታይ ኢልዎም ኣነ ከዓ በየናይ ስልጣን እዚ ከም ዝገብር ኣይነግረኩምን በሎም ኣብዚ ነስተብል ኣብዚ ነስተውዕል እዚኦም ከምኡ ኢሎም ዝሓተቱ ኣይሁዳውያን ጸሓፍትን ካህናትን መራሕቲ ህዝቢ ብናይ መን ስልጣን ከምዚ ትገብር ኣለኻ እዚ ስልጣን እዚ ከመን ሃበካ ኢሎም ምስ ሓተቱ ጎይታ ድማ ብሕቶ መልክዕ ነቲ ሕቶኦም ሰፍረሰሎም ኣብ መወዳእታ ከዓ ንስኻትኩም ስልጣንና ዮሃንስ ካብ ሰማይ ዲ ወይስ ካብ ሰብ ዘይትፈልጡ እንተደኣኹምኩም ኣይንፈልጥን ኢልኩም ካብ መለስኩም ኣነ እውን ብናይ መን ስልጣን እዚ ከም ዝገብር ዘለኹ ኣይነግረኩምን እዩ በሎም
إذا مسؤول عن يتزارون إذا مسؤولو حافيرهم دعوة ملسمبر قال كمل سولو زخيل سب أين بران ماتيوس وانجيل معرف 21 كفوت 23 كفوت 27 قويتنا مرحينا يسوع كريستوس مبار بعد سولس قالوا حتتون تحاتيتون توسخ تمرتون مهرنيو بزعبا مخفال قبري بزعبا تنساء موتان ودراوي استباهل من مخانو زي أمسل حتتات زملا سولون بمثل غير دما زمهرن علت بزيا ناي سومن حمامات كلايت معتي بعلة سولس إيو ماتيوس وانجيل معرف 21 كفوت 8 ماركوس وانجيل معرف 10 فقد خلته ماركوس وانجيل معرف 10 فقد 37 لوقاس وانجيل معرف 10 فقد 9 لوقاس وانجيل معرف 21 فقد 38 بعلة سولس أبسو من حمامات ناس مرتاتن كالو يتطقسن إذا تطقسنا ناي وانجيل كفلن قويتان أملاحنا مدحينا إيسوع كريستوس زي ما هارلو علتن ساعتن إيو مالتي بقدامنت كل جزء بقدم تسرعنا إذا حجال عنا صنحنا السلطان زي هذاك مني بنايم السلطان كتجبر الله خيلهم أهداويان صحفتن كهناتن كم زحتتوه ويتادما تنكت يوحنس كباء كاب سمايدا ويس كاب سبيلو نحطهم بحطهم اسم الله سلم نساعدهم كأبغ فات نجر كاب سماين تبلنا يو سلمتا يتقبلكم زي أمانكم قبلنا يو كاب سو تبلنا يخاء حزب إسرائيل يوحنس كم نبي جيرهم سلز قبلوه نحنا دما إذن تبلناس نهزب نفرح إلهم عين فلتن كم زبلوه أمو دعت خاويتا بار أنا ون بناي مسلطان إزي جبر كم زلخو أي نجركم من بلوم ساتم كا حفيرم تملسو يبل تعال سلازي قويتنا أملاحنا ملحينا نس كريستوس لحتى توحتن زمن لسول ملسن كالون أمتي استقصنايو أو ونجيل كابزلو بزحت مرتاز زمهر العلاتيو እግዚአብሔር አምላክና ስለ ቃላቱ خبرنس ተመስገን ይሁን ስለ ዘመሃረና ስለ ዘጸመና عنا ስለ ዘበራት عنا እግዚአብሔር አምላክ ስሙ በልሳን ኩሎም ፍጥረታቱ ይخبر ይመስገን ስብሃት ለእግዚአብሔር ለወላዲተ ድንግል ወለመስቀሉ ክቡር አሜን